ሰላማት እንደገና ብጉዳይ ባልታዛር መፂና ኣለና ካብ ዓበቕካ ተቐናደፍ ካብ ሳዕሳዕካ ተቆፃፀ ኣሃ ሎማዓልቲ ክልተ ዛዕባታት ሒዘ መፅአ ካብ ናይ ባልታዛር ቪድዮታት ካብቲ ዝረኣኽዎ ገለ ጥራይ ዘይኮነ ዋላ ብሓፍሻ ካብቲ ኮንሰፕት ካብቲ ክዕቀብ ኣለዎ ኢለ ዝሓሰብክዎ ኮንሰፕት ማለት እዩ ክልተ እቲ ሓንቲ ምስጢራውነት እቲኣ ካልአይቲ ከዓ ቅንዕና ዘን ክልተ ነገራት ብኸመይ ይረኣያ ኣብቲ ሲናርዮ ወይ ከዓ ፍጻሜታት ናይ ባልታዛር መጀመርያ ናብ ምስጢራውነት ንምፃእ ምስጢራውነት ዝተረኣየሉ ፍጻሜ እዩ ሓደ ሰብ 400 ኣንስቲ ክወፅእ ቪድዮ ንክቐርፅ ከእምን ኣብኡ ዘሎ ቴክኒክ ስኳ ይወዳእና እዮም እንዳሓን ተደሊኹም ክንውስኽ ኢና ሜንታል ማይንድ ሴት እሱ እውን ገፊሕ ዓውዲ እዩ እንተመፂና ኣዝዩ ጎሊሑ ዝተረኣየ ነገር ኣብዚ ንዓይ ዝተረኣየኒ ምሳኹም ክካፈሉ ዝደሊ ምስጢራውነት እዩ ማዕረ ክንደይ እዩ ብዙሕ ሰብ ብዛዕባ ንክስቶ ብፍላይ ካብ ኣወዳት ንቕሬታ የተሓዙለይ ኣወዳት ኣውፅያ ከምዚ እሳቤና ዝወፀቶ ዓይነት እሳቤናት ውንጀሎ ዓይነት ተኮይኑ ኣውፅያ ምስጢር በቃ ምስጢር ምዝራውሲ ብፍላይ ኣብኡ ምስ መፀስ ከምዚ ኖርማል ተገይሩ እዩ ዝውሰድ ኣብ ናይ ኣወዳት ዓለም መስለኒ ምስጢራውነት ንኩለን ንነብሲ ወከፈን ክረኽበን ከሎሲ ምስጢር ከም ዝዕቅበለን ኣሚነን እየን ምስኡ ተፃዊተን ምክንያቱ ናይ ነዊሕ እዋን ዝወፀ ምስጢር ኣይነበረን እጂ ኦፍኮርስ ድሓረ ብብዙሕ ነገር ከምቲ ዝረኣናያ ወፂት ምስጢር ማለት እዩ እምበር ሓንቲ ካብተን ምስኡ ን4 ዓመት ወፅአ ትብል ዘላ ሰበይቲ እንታይ ትብል ዘላ እዚ ሲ ከመይ ገይሩ ክኸውን ክኢሉ እዚ ምስጢር እዚስ ከመይ ገይሩ ውፅዎ እሱ ሲ ምስጢራዊ ሰብ እዩ ነይሩ ምስጢር ዘውፅእ ኣይኮነን እዚ ናይ ክልቴና ምስጢር እዩ ብዙሕ ቪድዮታት ሰሪሕና ኢና ቅድሚኡ እንድሕሪኡ ንድምስሶ ኢና ነርና ርኢናስ ንድምስሶ ገለ ኢላ ምክንያቱ ብጣዕሚ ዓቃባዊ ምስጢራዊ እዩ ነይሩ እሞ ከዓ ምስቲ ኩሉ ልስላሲኡ ምስቲ ኩሉ ታሽሙኡ ገለ ካልአይቲ ነጥቢ ንምፃእ ከይንውሓልኩም ማለት እየ ስለና ካልእ ቪድዮታት ክስርሓ ኢና ካልአይቲ ነጥቢ ቅንዕና እቲ ምስአን ዝወዓሎ ውዕሎ ኣይነገረሉ ንዕኡ ጅሆ ሒዙ ከምዚ ክገብረልክ እየ ዝበለን ሰባት ኣይነበራን ምናልባት ከዓ ድሕሪኡ ካልእ ስቶሪታት ሰባት ብዙሕ ነገር ክሰርሑ ይኽእሉ እሱ ግን 400 ዝኣክል ቪድዮታት ሒዙ ዘሳራጠያ ጓል ኣንስተይቲ ኣይነበረትን ኣብዚኣ ከስመረላ ደልየ ዘለኹ ንሰምዖ ዘለና ጉዳት አንፎርቹኔትሊ ናይ ሕማቅ ኣጋጣሚ ኮይኑ ከማኒ ደቂ ኣንስትዮና ጥርሐይ ተራእየንዴ ወይ ከምዚ ክብዕልግ ተራእየንዴ ኦፍኮርስ ኣብቲ ብብዕላግ ተዘይንርከብ ወይ ከዓ እታ ሰብቲኣ ተዘይንርከብ ክብል ከለኹ ብሓፈሻታይ ንምባሌ ኣብኡ ውዕሎቲ ተዘይወዓል ሓደ ሰብ ፅቡቅ እዩ ግን ካብ ተዋዕለኸ ናይ መጨረሻ ናይ ዓለም መወዳእታ ኣይኮነን ሰብ ወድቕ የትስእ ውድቀት ተሓሲብናዮ ምትሳእ ኣሎ ብድሕሪኡ እዚ ግን መብዛሕቲኡ እቲ ጠንቂ ዝኾኑ ታጓል ተኮይና ጠንቂ እቲ ወዲ ተኮይኑ ጠንቂ እቲ ቪድዮ ሒዙ ዘሎ ኣካል ማለት እዩ ቅንዕና ምክንያቱ እቲ ሰብ ሓደ ቅንዕና ናይ ባልታዛር ነተን ደቂ ኣንስትዮ እንዳፍለጠ እዩ እቲ ቪድዮ ቀዲሕዎ ኣብኡ ከማን ሰን ምስኡ ይሪኣ እየን ሓቢኡ ኣይኮነ ቀዲሑ ካልኣይ ነቲ ዝሓዘ ቪድዮታት ዋላ ሓደ ኤክስፖዝ ኣይገበሮ ንምንታይ ዕላማ ሒዝዎ ግን ዓቂብዎ እዩ ነይሩ ዓቃባውን ካልኣይቲ ነጥብኻ ቅንዕና ብቅንዕና ይሒዝዎ ኣብዚ ናትና ኮሚኒቲ ጥራይ ዘይኮነ ዋላ ኣብ ካልእ ማሕበረሰብ ዝረአ ግን ሓንቲ በቃ ተጣፊኡ ወይ ተጣፊያ ሓንቲ ቪድዮ ምትሓዙ በኣኣ ስቃይ ሰብ ምብላዕ በኣኣ ገንዘብ ሓራም ምብላዕ በኣኣ ዘይኮን ኮይንዎን ብዙሓት ኣሕዋትና እውን ነብሰን ምጥፋእ ክሳዕ ዝበፅሕ ሕጂ ነዚታት ክነድንቆ ይግባእ ንባልታዛር ሰባት ማሕበራዊ ሂወቶም ብዘየገድስ ኣብቲ ውልቃዊ ሂወቶም ናቶም ዝኣመሰለ ፋንታዝያ ክህልዎም ተኽእሎታት ኣሎ እስከ ግን
اسكاجن رأيومو نمهارنمو بالتازار 400 فيديو تزأكل حزب secret of course نسابيتو نجيرو وايو قالا دحاري إذا خمان عمونبو حدا دلو secret كوينو ينبب زبل رئيتو إزالاني نايبحكي إذا كلتا نطبطات راي اندا أسالا سلنا انت دا عند بالتازار رئينا يو بالتعمي هي إذا هيرو بالتعمي كبرات زقبو موغس زقبو سابيو أيكونان ديو موغس زقبو السب كبل كالخو كاركتر كوينيو بقى حاد كاركتر كوينيو ناي سيكس اديكت نيرون بولو جلن بولو سايكولوجيست كم تزبالكو بأمهوي سوسيولوجيست سايكولوجيست كريمنولوجيست ريليجيوس ماني إيشو قال بمولو أكمل تأتينا كابناي بالتازار إنغونغا كوميشو باي ذا واي بالتازار ترى يقول ولا تو بالتازار نيبوز حاسة واسنبي بالتازار إنغونغا ودي إكواتوريال غيني يعني إقرأ من قدنا بزحت جيني تات يندلوا حجي اتي نفتي فوكس نفتي نطبين ممساقن كبالتازار اتان كلتا نجاراسي أبزا فيديو زي دسرح نزلوه دسمر كلن كلتا نجارات مساي كتساموروني تسفا قبر مغنياتو السو كم قبطش كوينو زرعنا عايزار بنا قبطش بلاتينو أذكر أبيلو فيديوهات كأيدي حو قال ملا منتاي بقنعنا تقد حلخن اندابله اندار آيان مسؤول دحاري انتاين زبلا تماليس ناس مسؤول نريو نيرنا بفلاي تحانتي 4 عامات مسؤول زبلت تحانتون تماليس ناس ندي فيديو تاسي تماليس ناس شهندة ناس تسحق له نيرنا إلى هنا قال ينكا بقى improve كم سكبر ده حاجة لما نيران صوتها نيران يما سجنا له نيران that's it توديا